بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه. መሰንጀር ይድወል ኣሎ። ቴሌፎን ምቕባል እኳ ኣይከፈትኩን። أهلا وسهلا بكم، مرحبا بكم جميعا. ድምፂ ይስማዕ ኣሎ። በቲ ፌስቡክ መሰንጀር ይመጽእ ኣሎ። በስ ቴሌፎን ምቕባል ስለ ደይዓደምኩ ማዕለሽ ኣይትደውሉለይ። بارك الله فيكم. እንኳዕ ደሓን መጻኹም ኩልኹም። ይስማዕ ኣሎ ድምፂ? ኦኬ። ድምፂ ሓደ ሓደ ጌርኩምለይ ዶ ኣለኹም? ድምፂ ጽቡቕ ይስማዕ ኣሎ? بما إنه ኩሉ ኣብ ተጅሪባ ስለ ዘለና። እወ ኣሎ። بارك الله فيكم، جزاكم الله خير، أهلا وسهلا، እንኳዕ ደሓን መጻኹም። ኩልኹም ኣብ መላእ ዓለም ትርከቡ፣ ናብዚ መደባትና፣ ተፈላለየ መደባትና إن شاء الله ከምዚ ክመስል እዩ። بارك الله فيكم ኩልኹም ትከታተሉ። ከምኡ ኸዓ ዓብዳት፣ بارك الله فيك، جزاك الله خير። ነዚ ዴኮሬሽን እዚ ወይ ድማ ነዚ ቪድዮ ባዕሉ ዝሰርሖ ማለት እዩ። እቲ ናይ ሬክላም ይኹን ወላ ነዚ ተፈላለየ ዝገብረለይ ዘሎ፣ ብጣዕሚ እየ ዝምስግነካ፣ جزاك الله خير። طبعا ተፈላለየ እንታይ ሽሙ ክህልወና እዩ ማለት እዩ። እዚኣ ኩሉ ግዜ ናይ ሲራ ክትከውን ማለት እያ። ናይ سيرة الرسول صلى الله عليه وسلم። ሕጂ መበል ክፅሕፎ እየ፣ መበል ሓምሻይ ኢና መስለኒ። ጌጋ ክልኣለ ብዝሓለፈ ኣርባዕተ ቀፂልና ነርና፣ ጌርና ነርና። ሕጂ ከዓ ተደይ ተጋግየ ሓምሸይቲ እያ ክትከውን እዚኣ ማለት እያ። እስከ ትከታተሉ ተሊኹም ንስኻትኩም ንገሩኒ። ሲራ ዝሓለፈ ተዛረብናላ፣ ሕጂ ብትማሊ ድያ ነይራ? እወ፣ ኣርባዕተ። ሕጂ መበል ሓምሻይ ኢና፣ ጽቡቕ ኣለና። መበል ሓምሻይ ይኸውን። እዚኣ ኩሉ ግዜ እዛ መደብ እዚኣ ናይ ሲራ ክትከውን ማለት እያ። ما شاء الله، تبارك الله، اللهم اجعلنا من الأوائل دائما، آمين يا رب، بارك الله فيكم. العلم بالتعلم ብጣዕሚ ደስ ዝብለካ والله። ማለት ቅድሚ ምእታውና ናብቲ መውዱዕ ክነግረኩም፣ ኣነ دائما يعني ይኣምን ወይ ድማ ንስኻትኩም እውን ኩላትና ንኣምን طبعا፣ እኒ ወዲ ሰብ ኩሉ ግዜ ክመሃር ከም ዝኽእል፣ ክፈልጥ ከም ዝኽእል፣ استعداد ጥራይ ክህልዎ ኣለዎ፣ ወድልየት ጥራይ ክህልዎ ኣለዎ እምበረይ፣ مستحيل ዝበሃል ነገር ከም ዘየለ ማለት እዩ። ኩላትናስ ኣይጠፍአናን እዩ፣ ኣይጠፍአኩምን እዩ። لكن ሓደ ሓደ ግዜ ወዲ ሰብ እንታይ ይሕዞ መስለኩም? ከምዚ ክላእ ኣይረክብን እየ፣ ክላእ ኣይረክበሉን ወይ ኣይክእልን እየ፣ ወይ ገለ ንብል። ኩሉ ግዜ ዝኾነ ነገር ክንበጽሖ ዓላማ ንደልዮ ሲ፣ ከምዚ እንታይ ሽሙ ንኸውን፣ ነታ ነብስና ሲ ከም ዘይንኽእል ጌርና ንወስዳ፣ ክኸውን ከም ዘይክእል። فطبعا ንሕና ሕጂ እዚ ቴክኖሎጂ እንድሕር ርኢኹሞ ኣብ ስራሕና ይኹን ኣብ ገለ ይኹን ኣብ ኩሉ ግዴታ ስለ ዝኾነ፣ ብትፈላለየ መንገዲ ኣቲኻ ትመሃሮ ኢኻ፣ ናይ ግድን እዩ፣ ባዕሉ ከም ትጻዕሩ ማለት እዩ። ሕጂ ኣብቲ ስራሕ ንባዕሉ ገሌና ቀልጢፍና ንመሃር፣ ገሌና ቀስ እንዳበልና፣ ገሌና على حسب እቲ መውዱዕ ከዓኒ እቲ ናትካ ኢንትረስት ወይ ድልየትካ እንድሕር ኣለዎ ኮይኑ፣ ትፈትዎ እንድሕር ኮንካ ብጣዕሚ ኢኻ ብዛዕባኡ ክትፈልጥ ትደሊ። ኣነ ሕጂ ናይ ስራሐይ ናይ መዋዕለ ህፃናት ናይ ቆልዑት ትምህርቲ መምህር ኮይነ፣ لكن دائما ኣነ ካብ ቀደም ኣትሒዘ يعني المجال الدعوي ብጣዕሚ ደስ ይብለኒ። በቃ ኣብኡ أرتاح نفسيا፣ يعني ንዓይ ሞር ዘምህረኒ ዘፍልጠኒ ወይ ከዓ ናብቲ ዲነይ ብሕልፊ ስለ ዘቀራርበኒ ማለት እዩ። ንዓይ ኢለ ወላ ንኻልእ ከዘጋጁ ኢለ ንእግሪ መንገደይ ክንደይ ነገር እየ ዝመሃር። ተንብብ ከለኻ፣ ከምቲ ስቕ ኢልካ ንበይንኻ ኮይኑ ሓደ ኣይኮነን ማለት እዩ። فدائما ፋኢዳ ኣለዎ ማለት እዩ። ንሕና ኩሉ ግዜ ኣይከውንን ክንብል የብልናን፣ ክንጽዕር ኣለና። طبعا ዝተሓባበረካ ከዓ ሰብ የድልየካ እዩ። እዚ ክብል ከለኹ ድማ፣ لكن ሎሚ ما شاء الله ወላ ኣብቲ ኢንተርኔት እውን ኣቲኻ ብተፈላለየ ቋንቋ ዝኾነ ነገር ዝደለኻዮ ክትመሃረሉ ትደሊ ትረክብ ኢኻ ማለት እዩ። لكن ብዝበለጸ ከምዚ ኣሕዋት ዝተሓባበሩኒ ዘለዉ ከዓ ዘቐለለ ይኸውን። ያኒ ጀዛኩሙላህ ኸይር ክብል ይደሊ። ወኣህለን ወሳህለን ፊኩም። ቁሩብ ትለይ ስጋብ ዝኣትዉ ኢለ እየ ዘጸናሓኩም ዘለኹ። ብስሚላህ፣ ሻሂ ከኣ ይትፈደሉ ክዕድመኩም። ብየማን ከም ዝሰቲ ከኣ ሕጂ እንሻኣላህ ርኢኹምኒ። እዚ ኩሉ እዋን ቅድሚ ሕጂ እታ ካሜራ ወይ ድማ እቲኣ ሞባይል ናባይ ገጽ ስለ ዝገብራ ዝነበርኩ፣ ኩሉ ሰብ ንምንታይ ብጸጋም ትሰቲ እንዳበለ ይሓተኒ ነይሩ ማለት እዩ። ላኪን ኣነ ብጸጋም ኣይሰቲን ነይረ፣ ኩሉ ግዜ ብየማን እየ ዝሰቲ። በስ እቲ ካሜራ ስለ ተገልበጠ እዩ። ሕጂ ግን ጠብዓን ይረኣይ ማለት እዩ። ሕጂ ትማሊ ጠብዓን ኣብቲ ዝወዳእናዮ ፕሮግራም ዝነበርኩም ማለት እዩ፣ ዝተኸታተልኩም ብዛዕባ ሲራ፣ እቲ ሓላ ሲያስያ ጠጠው ኣቢልና ወዲእና ነርና ማለት እዩ። እቲ ኣብ ኣልጀዚረት ኣልዓረብ ዝበሃል ንምንታይ እዩ ከፍልጠና ክንፈልጦ ዘለና? ለኣኑ እቲ ታሪክ እንድሕር ፈሊጥካ፣ እቲ መበገሲኡ ዝነበረ እቲ ናይ ሲራ ናይ ረሱል ሰለላሁ ዐለይሂ ወሰለም ዝነበሮ ሕብረተሰብ ክንፈልጥ እንከለና፣ ከመይ እዩ ነይሩ ቅድሚኡ፣ ዳሕራይ ከ ከመይ ኮይኑ፣ ንምንታይ እዩ ዝጠቕመና? ቀዳማይ ነገር እቲ ታሪክ ንፈልጥ። ካልኣይ ከኣ ኣብቲ ሕብረተሰብ ንሱ ረሱል ሰለላሁ ዐለይሂ ወሰለም እቲ ዲን ሒዙ እስልምና ምስ መጸ ማለት እዩ፣ ስጋብ ክንደየናይ ኣብቲ ሕብረተሰብ ኣትዩ ኣብቲ ውሽጢ ንደቂ ሰባት ከም ዝቐየረ የርእየና። ሓደ ሲትዌሽን ኩነታት ናይቲ ዓለም፣ ናይቲ ኩነታት ኣብቲ ዓዲ ዝነበረ፣ ኣብቲ ጎረባብቲ ዓዲ ቀይሩ፣ ኣብ ዓለም ሙሉእ ቀይሩ። ንምንታይ እስልምና፣ ንዘራረብ ነርና ሎማዓንቲ ምስ ሓንቲ መሓዛይ ማለት እዩ። ከምዚ ሓደ ሓደ ሕቶ ዝመጸካ፣ ዝተፈላለየ ሕቶ ክመጽእ እንከሎ፣ እቲ እስልምና፣ ናይ እስልምና ናይ ባዕሉ ሓይሊ ኣለዎ። ስብሓንላህ። ንሕና ሕጂ ሲ እስልምና ረብል ዓለሚን ባዕሉ ክሓፍዞ እየ ስለ ዝበለ፣ ንዘለኣለም ስጋብ ዮም ዲን ስለ ዝበለ፣ ሽዑ ክመጽእ እንከሎ ብዙሕ ችግር ኣሕሊፎም፣ ብዙሕ ድዕፍ ነይሩ፣ ብዙሕ መጀመርታ ያዕኒ ዳዕዋ ክግበር እንከሎ ክንደይ መስዋእትነት ተኸፊሉሉ እዩ ንዓና በጺሑና ማለት እዩ። ብቐሊል ነገር ኣይኮነን በጺሑና። ላኪን እስልምና ኣብ ዝኾነ ሕብረተሰብ ኣትዩ ለውጢ ከም ዝገብር፣ ተቕይር ከም ዘምጽእ ኣብ ውልቀ ሰባትን ኣብቲ ሕብረተሰብን ኩሉ ግዜ ክንፈልጥ ኣለና። ምኽንያቱ ቁርኣን ዩኻጢቡ ናስ ኩላሃ፣ ቁርኣን ንኩሉ ሰብ እዩ ዝጽውዕ፣ ንኩሉ ሰብ እዩ ዝነግር ማለት እዩ። ንኩሉ ሰብ እዩ ክኣቱ ዝዕድም። እቲ ዕድመ ንኩሉ ሰብ እዩ። ረብል ዓለሚን ያ ኣዩሃ ናስ ክብል ከሎ፣ ንኩሉ ሰብ ናብቲ ዲን ኣትዩ ፈሊጡ ንኽኽተል ዓዳማይ ማለት እዩ። ስለዚ እቲ እዋናዊ ወይ ድማ እቲ ኩነታት ናይ ፖለቲካ ድዩ ወይ ድማ ናይ ኣመራርሓ ዝነበረ ኣብቲ እዋንቲ ማለት እዩ፣ ከመይ ከም ዝነበረ ገሊጽናዮ። ሕጂ ከኣ ኣብቲ ሓላ እቕቲሳድያ ዝበሃል እንታይ ኢኮኖሚ ነይሩ፣ ከመይ ኣነባብራ ይነብሩ ነይሮም፣ እስልምና ቅድሚ ምምጽኡ ኣብ በዓል ቁረይሽ፣ ኣብ ናይቲ ረሱል ሰለላሁ ዐለይሂ ወሰለም ዓዲ ህዝቢ ማለት እዮም፣ ከመይ ኣነባብራ ይነብሩ ነይሮም ክንፈልጥ ማለት እዩ። ስለዚ ክንጅምር ኢና ማለት እዩ። إن بلاد العرب بأقسامها الآنفة፣ በቶም ኩሎም ሕብረተሰባት ዝገለጽናዮም ትማሊ ማለት እዩ፣ ብዝሓለፈ ኣብ ቁጽሪ 4፣ እዚኣ ቁጽሪ ክፋል 5 ወይ ፓርት 5 እያ ትኸውን ዘላ። لم يكن فيها اقتصاد ذو قيمة تذكر بواد صحراوية إلا ما كان من بلاد اليمن، فقد كانت بلادا خصبة في الجملة، ولا سيما أيام سد مأرب، حيث ازدهرت الزراعة والفلاحة عامة بصورة تدعو إلى العجب، وقد جاء ذكرها في القرآن الكريم إذ قال تعالى። ሕጂ ኣብቲ ኢኮኖሚ ኣብትኡ ዝነበረ፣ ኣብቲ ኩነታት ናይ መካውን ኣከባቢኡን ዝነበረ ብዙሕ ዝሕጉዝ፣ ኣዝዩ ደስታ ዘለዎ ኢኮኖሚ ኣይነበረን። ያዕኒ ማለት ሲ ከምዚ ሙርታሒን ዝነበረ ኣይኮነን ነይሩ ማለት እዩ። ምክንያቱ ሳሕራ እዩ፣ ድርቀት ኣሎ፣ ኣብ ሳሕራ ከዓ ብዙሕ ነገር ኣይነ። ግን ኣብቲ የመን ዝነበረ ግን ብዙሕ እንታይ ሽሙ ምዕባለ ነይሩ፣ ናይ ኢኮኖሚ ማለት እዩ፣ ዝሓሸ ነይሩ። ብሕልፊ ከዓ በዚ ናይ ሰድ ማእረብ ዝበሃል፣ እዚ ናይ ገደብ ዝገደብዎ ናይ ማእረብ ዝበሃል ማለት እዩ፣ ኣብ የመን ዝነበረ፣ ብሓፈሽኡ ሲ ለምለም ዓዲ እዩ ነይሩ ማለት እዩ። ኣብ የመን ለምለም ዓዲ እዩ ነይሩ። ሕርሻ ጽቡቕ ነይሩ ማለት እዩ። የመን ከዓ ስጋብ ሎሚ ብሕርሻ ብጣዕሚ ኣብ ጽቡቕ ትፍለጥ። ግን መዓል ኣሰፍ ኣብዚ እዋን እዚ ግን የመን ዝዘርዕዎ ዝበዝሕ ጫት እዮም ዝዘርዕዎ። ኣብቲ እዋን እቲ ግን ቀደም ግን ንሳቶም እቲ ኣብ የመን ሕርሻ ዘብቁልዎ ስርናይ ድዩ ወላ ካልእ ድዩ፣ ሙምኪን ንኩሉ ዓዲ ዓረብ ኢምፖርት ክገብሩ ምኽኣሉ ነይሮም። ኤክስፖርት ዓፍወን፣ ያዕኒ ምልኣኹ ነይሮም። ንኻልእ ሰብሲ ምሸጡ ነይሮም። ንርእሶም እኺሎምሲ ንኻልእ ሰብ ምሸጡ ነይሮም። ላኪን ሕጂ ዝበዝሕ እንታይ ገይሮሞ? ጫት ገይሮሞ። ጫት ግን ይልእኹ ኣለዉ ማለት እዮም። መዓል ኣሰፍ ጠቕሚ ዘይብሉ ዘርኢ ማለት እዩ። ፈሕጂ ኣላህ ስብሓን ወተዓላ ኣብ ቁርኣን ከዓ ዘኪርዎ እዚ ከመይ ከም ዝነበሩ ማለት እዮም። لقد كان لسبإ في مساكنهم آية جنتان عن يمين وشمال كلوا من رزق ربكم واشكروا له بلدة طيبة ورب غفور። ረቢ ልዓለሚን ዝኩሉ ረዚቕዎም ፅቡቕ ዝጠጠዐ ናብራ ሂብዎም፣ ላኪን ረቢ ከዓ ኢልዎም ኣመስግኑ ኢልዎም ማለት እዩ። ወረቢ ልዓለሚን ከዓ ቀፉር ምዃኑ መሓራይ ከም ምዃኑ ይገልፀልና ማለት እዩ። ቀፂሉ فلم يشكروا وأعرضوا عن طاعة الله ورسوله ورسله فسلبهم الله تعالى ما أعطاهم فخرب سدهم وأجدت أرضهم ورحل عنها أكثرها فالتحق بعضهم بالعراق وبعضهم بيثرب ومنهم الأوس والخزرج وآخرون بالشمال والشام. ومع هذا فقد وجدت في اليمن صناعات فاخرة في وقتها كصناعة الكتان والسلاح من سيوف وحراب ودروع وغيرها. ስለዚ ስብሓንላህ እዞም ህዝቢ እዚኦም ከምቲ ዝበልናዮ ማለት እዩ፣ ረቢ ልዓለሚን ክረዝቀካ ከሎ፣ ሰብ ክረዝቆ ከሎ እንድሕር ዘየመስጊኑ፣ እንድሕር ፀጊቡ ማለት እዩ፣ ፅጋብ ክመፅእ ከሎ ከምቲ ዝበልናዮ ብዝሓለፈ ማለት እዩ፣ ኩሉ ግዜ ረቢ ልዓለሚን መቕፃዕቲ የምፅእ ማለት እዩ። ሕጂ እዚኣቶም ከዓ እዚ ኩሉ ፅቡቕ ረቢ ልዓለሚን ሂብዎም እንዳሃለወ ፀጊቦም ኣይከኣልዎን ፅጋቦም ማለት እዮም። መጠረሽትኡ እንታይ ኮይኖም ማለት እዮም? እቲ ረቢ ምስ ረስዑ፣ እቶም ኣንብያታት ዘምፅዎ መልእኽቲ ምስ ረስዑ ማለት እዩ፣ ረቢ ልዓለሚን ቀፂዕዎም፣ ድሕሪኡ ፋሕብትን ኣትይዎም ማለት እዩ። ፋሕብትን ኣትይዎም ከም ዝበልናዮ እዞም ሰባት እዚኦም ናበይ ከይዶም? ገሊኦም ናብ መዲና ከይዶም ማለት እዮም። እዞም ኣውስ ወልኸዝረጅ ዝበልናዮም ካብኣቶም እዮም። ጠብዓን ኣውስ ወልኸዝረጅ ከኣስለሆም እቲ መበቆሊኦም ካብ ደቂ የመን እዮም ማለት እዮም። ካብ የመን እዮም መፂኦም መበቆሊኦም። ድሕሪኡ እዞም ኣውስ ወልኸዝረጅ ማለት እዮም። وآخرون بالشمال፣ ካልኦት ከዓ ናብ ደቡብ ከይዶም ማለት እዩ። ናብ ደቡብ፣ ናብ ሸማል ነይሮም። ከምኡ ከዓኒ ኣብ ሻም ማለት እዩ። እዚ በዓል ፈለስጢን፣ በዓል ኡርዱን፣ ኩሉ እዚ ንዝክሮ ሻም ክበሃል እንከሎ፣ በዓል ልብናን እዚ ይበሃል ማለት እዩ። ومع هذا فقد وجدت في اليمن صناعات فاخرة። ምስዚ ኩሉ ድማ ዝገርመኩም ኣብ የመን ካልእ እንታይ ሽሙ፣ ካልእ ሲናዓ ነይርዎም። ካልእ ሲናዓ እዚ እንታይ ማለት እዩ? ካልእ ሲናዓ እዚ መስናዕ፣ እዚ ናይ እንታይ ዝበሃል፣ ጡጥ ኪታን ዝበሃል ጨርቂ፣ ጨርቃ ጨርቂ ይሸጡ ነይሮም ማለት እዮም። ፍሉጣት ነይሮም ብእኡ። ቀፂሉ ከዓ እንታይ ነይሩ ማለት እዩ? እዚ ሲላሕ፣ ብረት ይሰርሑ ነይሮም። ብረት ከዓ እሱ እንታይ እዩ? ኣብቲ እዋን እቲ ዝነበረ ብረት፣ ሰይፍ፣ እዚ ኸንጀር፣ እዚ እንታይ እዩ ዝበሃል? ካራታት፣ ዝተፈላለየ ዓይነት ማለት እዩ። ወድሩዕ፣ ድሩዕ ከዓ ኣብቲ ጦርነት ክኸዱ ከለዉ ምሽ ኣብዚ ኣፍ ልቦም ዝገብርዎ፣ እዚ ሓፂን ኣብ ርእሶም ዝገብርዎ ድርዕ ይበሃል። ከምዚ ዝኽደንዎ ማለት እዮም። ምክንያቱ ብሴፍ ስለ ዝዋግኡ ከምኡ ይገብሩ ነይሮም ማለት እዩ። هذا بالنسبة إلى أهل اليمن። እዚ ነቶም ኣህል የመን ማለት እዩ። ካብ ደቂ የመን ንሳቶም ከምኡ። أما القبائل العدنانية፣ እቶም ቀባኢል ዓድናን ዝበልናዮም ከዓኒ፣ فكان جلها يعيش في الصحراء، ينتجع الكلأ والعشب لماشيته። ማለት እዚኣቶም ከዓ ኣብ ሳሕራ እዮም ዝቕመጡ ነይሮም። ብዙሕ ንብረት ኣይነበሮምን፣ ብዙሕ ሃብቲ ኣይነበሮምን። ካብቲ ሳሕራ ዝነበረ ማለት እዩ፣ ንዓኣቶምን ንእንስስኦምን ይጥቀሙ ነይሮም ማለት እዩ። ويعيش على ألبانها ولحومها إلا ما كان። ሕጂ ነታ እንስሳ ከዓኒ ጠብዓን ካብቲ ስጋኣን ካብቲ ጸባኣን ይጥቀሙ ነይሮም። ኢላ ገሊኦም ቀባኢል ከዓ من قبائل قريش القانطين بالحرم። እቶም ኣብ መካ ዝነበሩ ቁረይሽ ከዓ እሳቶም እንታይ ይገብሩ ነይሮም? فإنهم يعيشون على رحلتي الشتاء إلى اليمن والصيف إلى الشام። رحلة الشتاء والصيف ትብል ኣብ ቁርኣን ዘላ ከም ትፈልጥዋ ማለት እዩ። ንሳ ከዓ እንታይ ነይራ ማለት እያ? እታ ኣብ ክረምቲ ዝኸድዋ ማለት እያ፣ ንግዲ ነይርዎም ማለት እዩ። ንግዲ ከምዚ ቃፊላ ይኸዱ። ቃፊላ ማለት በቲ ናሃቶም እንስሳ ገመላት ገይሮም፣ ያዕኒ ጠብዓን ከምዚ ሕጂ ይኮነን፣ ኣየር ሒዝካ ብፍርቂ ሰዓት ናብ ገለ ዓዲ፣ ብ1 ሰዓት ናብ ገለ ዓዲ፣ ብ2 ሰዓት ትበጽሕ፣ ከምኡ ስለ ዘይነበረ፣ ቃፊላ ክበሃል እንከሎ ተዘጋጅዮም፣ ጉዕዞኦም ወርሒ ክወስድ ይኽእል፣ 2 ወርሒ ክወስድ ይኽእል። ስብሓንላህ፣ ከመይ ናብራ ነይሩ ማለት እዩ። መግቦም ሒዞም፣ ዝስተ፣ ኩሉ ጉዕዞኦም ሒዞም እዮም ዝኸዱ ማለት እዩ። ገሊኦም ምስ ስድሮም ይኸዱ፣ ገሊኦም ዘይ ስድራ ይኸዱ፣ ወሃከዛ። ስለዚ ቃፊላ ንዕኡ ሒዞም ይኸዱ። እንደገና ከዓ እቲ ዝነበሮም ከምቲ ዝነበረ ኣብቲ እዋንቲ መሸጣ ብምቅያር ድዩ ነይሩ፣ ብገንዘብ ድዩ ነይሩ፣ ዓላ ኩሉ ሓል ከምቲ ዝነበረ ማለት እዩ ይኸዱ። ኣብ ክረምቲ፣ ርሕለት ሽታእ ናበይ ትኸይድ? ናብ የመን ትኸይድ። ካብ የመን ከይዶም ይምለሱ። ወሰይፍ ከዓኒ ኢለ ሻም። ኣብቲ ሓጋይ ከዓ ናበይ ይኸዱ ነይሮም? ናብ ሻም ይኸዱ ነይሮም፣ ናብዚ ሻም ዝበሃል ሃገራት። وقد امتن الله تعالى ذلك عليهم في قوله። ረብል ዓለሚን ኣብ ቁርኣን ከዓ ከምኡ ከም ዝነበረ ነጊሩና ማለት እዩ። لإيلاف قريش إيلافهم رحلة الشتاء والصيف ኣብ ሱረት ቁረይሽ ነጊሩና ማለት እዩ። فكانوا في رغد من العيش على خلاف غيرهم። ሕጂ እዚኦም ኣብ ሓረም ዝነበሩ እዚኣቶም ፅቡቕ ላይፍ ነይርዎም ማለት እዮም። ብኢኮኖሚስ ኣይሽገሩን ነይሮም። ፅቡቕ ላይፍ ነይርዎም፣ ፅቡቕ ናብራ ይነብሩ ነይሮም። ከምቶም ካልኦት ተሸጊሮም ኣብ ፀገም ኣይኣትውን ነይሩ ኣይነበሩን ማለት እዮም። في شظف العيش وضيقه ኣይነበሩን። እቶም ካልኦት ግን ኣብ ሽግር፣ ኣብ ፀበባ፣ ኣብ ናይ ኢኮኖሚ ሽግር፣ ኣብ ድኽነት ኣብኡ ነይሮም ማለት እዮም። وما كان لقريش من سعة الرزق إنما كان لها من أجل حماها للحرم وتقديسها له، كما هو كرامة الله لأرحام وأصلاب ينتقل فيها لرسول الله صلى الله عليه وسلم። ሕጂ ጠብዓን ረብል ዓለሚን እዚ መሬት እዚ፣ እዚ ቦታ እዚ፣ እዞም ህዝቢ እዚኦም ፈትይዎም መሪፅዎም። ስብሓንላህ፣ ካብኣቶም ክመፅእ፣ ናብኣቶም ክወርድ እቲ ሪሳላ ናይ ረሱል ሰለላሁ ዐለይሂ ወሰለም ረቢ ገይርዎ ማለት እዩ። ወሊዛሊክ እዚ እቲ ናይ መካ ከባቢ ማለት እዩ፣ ፀገም ናይ ጥሜት ናይ ገለመለ ኣይነበሮምን፣ ፍፁም ሸጊርዎም ኣይፈልጡን። እንዲሁም ልክዕ ከምዚ ትርእይዎ ሕጂ ስዑድያ ከመይ ዓይነት ማለት እዩ። ስዑድያ መካን ሓረምን ክትርእይዎ ከለኹም ዓዲ ሃፍቲ እዩ። ኩሉ ግዜ ዓዲ ሃፍቲ እዩ ነይሩ። ካብ መጀመርታ እውን ዓዲ ሃፍቲ እዩ ነይሩ። ንምንታይ? ረብል ዓለሚን ሰይድና ኢብራሂም እንድሕር ትዝክሩ ኮንኩም መጀመርታ ዱዓ ገይሩ ማለት እዩ። ነዚ ቦታ እዚ፣ ነቲ ህዝቢን ነቲ ንደቁን ንደቂ ደቁን ነቲ ቦታን ነቲ ዘርኢ ብምሉኡ ዱዓ ገይሩሉ፣ ንረቢ ለሚኑሉ፣ ከይሽገሩ፣ ከይፀግሞም ማለት እዩ፣ ከይፅግሞም፣ ኣብ ፀገም ከይበቕሉ። ስብሓንላህ፣ በዚ ክንዝክሮ እንከለና፣ እንድሕር ርኢኹሞ ወላሂ ብጣዕሚ ኣገዳሲ እዩ። ናይ ወላዲ ምርቓ ንሓደ ህዝቢ፣ ንሓደ ዓዲ፣ ንሓደ ፋሚሊ ከመይ ኣገዳሲ ከም ምዃኑ ክንሪኦ ብህይወትና ብቐሊሉ ክንሪኦ እንከለና፣ ገሊኦም ፋሚሊታት ወይ ገሊኦም ዓድታት ማ ባዕርፍ መርገም ኣለዎም ድዩ ናይ ቀደም ኢኻ ትብል ሓደ ሓደ ግዜ። ምኽንያቱ ካብ ሽግር ተላቒቖም ኣይፈልጡን። ያኒ ኣገዳሲ እዩ፣ ናይ ግድን እዩ። ሰብ እቲ ዓቢ ዝኾነ ብሕልፊ ነቲ ዘርኡ፣ ነቲ ህዝቡ፣ ነቲ ዓዱ ንኩሉ ግዜ ዱዓ ክገብር፣ ንረቢ ክልምን። ለኣኑ ኩሉ ረቢ እዩ ወሃባይ። ያኒ ስብሓንላህ፣ ረቢ እዩ ዝሓፍዘካ፣ ረቢ እዩ ዝረዝቀካ። እቶም ኸይረኛታት ዱዓ ክገብሩልካ ከለዉ ዓቢ ጠቕሚ ኣለዎ ማለት እዩ። ክንሪኦ ከምዚ ሕጂ ዝረኣናዮ ኢብራሂም ዓለይሂ ሰላም ከመይ ገይሩ ዱዓ ከም ዝገበረ ማለት እዩ። ቀፂሉ እንታይ ይብለና ማለት እዩ? እዚ ካብዚ ኩሉ ግዜ ኣብዚ መፅሓፍ እዚ ማለት እዩ፣ ንእሽተይ ነንብብ፣ ብዛዕባኡ ከዓ ንኢ ሳመሪ ይገብረልና ማለት እዩ። ወይ ድማ ኣነ ኣብ ባህላዊ ሳመሪ ክበሃል ከሎስ፣ ያኒ ይፀንቆ እቲ ሓሳብ፣ እንታይ እንታይ ካብዚ ተማሂርና፣ እንታይ እንታይ ነጥቢ ወሲድና ማለት እዩ። هذه المقطوعة من السيرة العطرة ما يلي፣ እዚ ተብልናዮ ማለት እዩ። ኢሉና፣ بيان أن الاقتصاد في بلاد العرب بصورة عامة لا يعتبر شيئا يذكر إلى جانب غيره في البلاد الأخرى። ማለት ሲ ብሓፈሽኡ ዓዲ ዓረብ ዝነበረ ኢኮኖሚ ኣብቲ እዋንቲ ኣብቲ ሰዓት እሱ ማለት እዩ፣ ስጋብ ክንድቲ ከም ዘይነበረ ብሓፈሽኡ ምስቲ ካልእ ዓለም ኣወዳዲርካ፣ ምስቲ ካልእ ዓድታት ኣወዳዲርካ ምንም ዝዝከር ነገር ከም ዘይነበረ ማለት እዩ። ስለዚ ብኢኮኖሚ ንፉዓት ከም ዘይነበሩ ወይ ብዙሕ ከም ዘይነበሮም ይገልጸልና ማለት እዩ። ቀጺሉ እንታይ ይብለና? خراب سد مأرب وهجرة أهله من بلادهم كان نقمة إلهية سببها الكفر والإعراض عن طاعة الله ورسوله። እዞም ናይ ካብ የመን ተባታቲኖም ካብ ዓዶም ተሰደዱ፣ ሽግር ዝበጽሖም እቲ ሰድ ማእረብ ናሃቶም እዚ ግድብ ዝነበረ፣ ሰድ ማእረብ ግድብ ይመስለኒ ሰድ ማእረብ ዝበሃል ብትግርኛ፣ ጸሓፍዎ እንድሕር ጌጋ ኮይኑ እቲ ኣባህላይ ብትግርኛ። ሰድ ዝበሃል ከምዚ ናይ መስር ምሽ ኣሎ ሕጂ ንኣብነት፣ ሰድ ዝገበርዎ እዚ ናይ ማይ ዝዕቁብ ማለት እዩ። ከምኡ እዩ ኣነ ዝርድኣኒ ሰድ ማእረብ ከምኡ እዩ ነይሩ። ምክንያቱ እቲ ማይ እንድሕር ተገዲቡ፣ ሓቀይ ዶ ሰድ ማእረብ ከምኡ ከም ምዃኑ ደንኢ ኣኸዋት ይመስለኒ ከምኡ እዩ። እንድሕር ተገዲቡ ማይ እንድሕር ኣለዎም ኣይደርቕን እቲ መሬት፣ ኣይሽግሮምን ማለት እዩ። እቲ ዘርኢ ኩሉ ግዜ ይረኽቡ ማለት እዮም። ምክንያቱ ማይ ተተሳኢኑ እኮ ብሓደ ዓዲ በቃ ድርቀት ይመጽእ ማለት እዩ። እቲ መሬት ይደርቕ። እቲ መሬት እንድሕር ደሪቑ ከዓ ንሓደ ዓመት ጥራይ ምብልሻው ዘይኮነ ንብዙሕ ዓመታት ክባላሾ ይኽእል ማለት እዩ። ዘርኢ ዘይበቕሎ ክኸውን ይኽእል እዩ። ስለዚ እዚኦም ሰባት እዚኦም ንረቢ ስለ ዝከፈሩ ማለት እዮም፣ ወይ ኣይንኣምንን ኢሎም ስለ ዝኸሓዱ። ከሊመት ኩፍር ማለት ከዓ ምኽሓድ ማለት እዩ። እንታይ ኢልኩም ጽሒፍኩምለይ? ኣይጸሓፍኩምን ወላ ሓንቲ። ኦኬ። ኩፍር ገይሮም ማለት እዮም። ትኽክል እዩ። የስ ትብል ኣሎ። መን እዩ? ጀማል። ሰድ ማለት ነዓም ከምኡ ማለት እዩ። ሓቀይ ናይ ማይ መገደቢ ማለት እዩ። ሰሒሕ። ለኣኑ ሓደ ሓደ ግዜ እቲ ቃላት ትግርኛ ክመፀልካ ስለ ዝኽእል። ባረከላሁ ፊኩም። ስለዚ እቲ ማይ እንድሕር ተሳኢኑ ጠብዓን ናይ ግድን ዓዲ ይደርቕ ማለት እዩ። ብዙሕ ነገር ሽግር ይመፅእ። ወሊዛሊክ ረብል ዓለሚን ኢሉና ማለት እዩ። እዚኦም ህዝቢ እዚኦም ብረቢ ስለ ዝኸሓዱ ማለት እዮም። ረብል ዓለሚን ከዓ እቲ ናሃቶም ሽግር ዘምፅኣሎም ሲ እቲ ኩፍር፣ እቲ ምኽሓድ ብረቢ ማለት እዩ። ንረቢ ዘይምግዛእ ማለት እዩ። እዚ ሓደ ንባዕሉ ዓብ ሽግር እዩ። ኣብ ዓለምና ኩሉ ግዜ ሽግር የምፀልና ማለት እዩ። ለኣኑ ረብል ዓለሚን ንሕና ዝኸለቐና ንኽንግዝኦ፣ ያዕኒ ንዕኡ ኣምልኮት ክንገብር ጥራይ እዩ ኸሊቑና። በስ ካልእ ስራሕ የብልናን። ያዕኒ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ኢልና። ረብል ዓለሚን ንዒባዳ ጥራይ ስለ ዝፈጠረና ናብ ካልእ ክነድህብ እንከለና፣ ናብ ካልእ ክንከይድ እንከለና ረብል ዓለሚን ከዓ ወይ ንኸተሳእና ክኸውን ይኽእል ወይ ንኽቐፅዓና ክኸውን ይኽእል። ሕጂ ኣብቲ መቕፃዕቲ ክመፅእ እንከሎ ገሊኡ ሰብ ዝተሰአ ይትስእ፣ ዝሰንበደ ይስንብድ፣ እንደገና ኣብቲ ሓቂ መንገዲ ክኣቱ ይኽእል፣ ገሊኡ ከዓ ብኡ ገይሩ ክጠፍእ ይኽእል። ያዕኒ ስብሓንላህ። ፈቢታሊ እዚ ማለት ኮይኑ ረብል ዓለሚን ወልኢዕራድ ዓን ጣዓት ላሂ ወሩሱሊሂ። ራብዓይ ነጥቢ ከዓ በያን ኢክራም ላህ ተዓላ ሊቁረይሽ ብተሕቂቅ ኣሀም ሀደፍ ልልኢንሳን ፊ ሃዚህ ልሓያ ወሁወ ልኣምን ምን ልኸውፍ ወልኢጥዓም ምን ልጁዕ። ምሽ ኢልና መካ ቅድሚ ሕጂ እቶም ናይ ቤተሰብ ናይ ረሱል ሰለላሁ ዐለይሂ ወሰለም ካብቶም ኸይሪ ዝገብሩ ዝነበሩ ስራሕ እንታይ እዩ? ሑጃጅ ክመፁ ከለዉ፣ ሓጅ ጠብዓን ካብ ቀደም ነይሩ እዩ። ምክንያቱ ይመፁ ይሕጅጁ ነይሮም እዮም ቅድሚ እስልምና ከማነ። ያዕኒ እስልምና ጥራይ ኣይኮነን ኣምፂእዎ ሓጅ ማለት እዩ፣ ቅድሚኡስ ነይሩ እዩ። ምክንያቱ ዓላ ዲን ኢብራሂም ስለ ዝነበሩ ነይሩ ማለት እዩ። ስለዚ እቲ ሓጃጃይ ክመፅእ እንከሎ ገንዘብ ኣዋፂኦም የብልዕዎ፣ የስትይዎ፣ ማይ የቕርብሉ፣ ሓገዝ የቕርብሉ፣ ኩሉ ነገር። ያዕኒ ኢክራም ደይፍ ክበሃል እንከሎ ንኣብነት ኣብ ዓረብ ኩላትና ከም ንፈልጦ ማለት ኢና፣ ኩሉ ሰብ ብውልቀ ተዘይኮነ ዋላ ሕጂ ዘይኮነ ዕሙመን ዓረብ ክዝከሩ ከለዉ ብጣዕሚ ለጋሳት እዮም ዝፅውዑ ነይሮም። ያዕኒ ጋሻ መፂዎም ንድሕሪት ኣይብሉን፣ ዘለዎም እዮም ዝሓርድሉ ነይሮም። ኣብ ገዝኦም ይእትዎ። እዚ ኣብኣቶም ሓደ ካብቲ ዓረብ ዝፍለጥሉ ትራዲሽናል ዝነበረ ካብ ቀደም እትሒዙ ማለት እዩ። ምስቲ እስልምና ከዓ ኣፀቢቑ ወሲኾምሉ ዝበለፀ ኩረማእ ኮይኖም። ላኪን ዩዕረፍ፣ ያዕኒ ኩሉ ግዜ ዓረብ ኩረማእ ከም ምዃኑ እዮም ዝፍለጡ። ሕጂ ናይዚ ሕጂ ዘለዉ ዓረብ ኣይኮንኩን ኣነ ዝብል ዘለኹ። ኣብ ሕጂ ዘለዉ ዓረብ ከማነ ጠብዓን ብዙሓት ኣለዉ ኩረማእ ዝኾኑ፣ ምስቲ ዲን ስፔሻሊ ተተሓዙ ማለት እዮም። ለጋሳት እዮም። ስብሓንላህ፣ ልግስና ናሃቶም ያዕኒ ሓደ ሰብ ዘይረኣዮ ኣይኣምንን እዩ። ክህቡ ከለዉ ግን ንድሕሪት ኣይብሉን። ስብሓንላህ። ሕጂ ሲ ታዕሚም ኣይኮነን፣ ኣብ ካልእ ህዝቢ የለን ማለት ኣይኮነን። ሕጂ ብዛዕባ እዞም ህዝቢ እዚኦም ጥራይ ስለ ንዛረብ ዘለና እምበር ኣብ ኩሉ ህዝቢ ለጋስ ኣሎ፣ በኺል እውን ኣሎ ማለት እዩ። ስስታም በኺል እውን ኣሎ እዩ ማለት እዩ። ለኣኑ ንሕና ሰበይቲ ኣቡ ሱፍያን ረዲየላሁ ዓንሁም ጀሚዓን ንረሱል ሰለላሁ ዐለይሂ ወሰለም መፅያ ጠሪዓትሉ። ኣቡ ሱፍያን ሃፍታም እዩ ነይሩ፣ ፍሉጥ ሃፍታም ናይ መካ ዝነበረ ማለት እዩ። ቅድሚ እስልምና ሃፍታም ነይሩ፣ ድሕሪ ኣስላማይ ከሎ እውን ሃፍታም ነይሩ፣ ግን በኺል እዩ። ሕጂ ንረሱል ሰለላሁ ዐለይሂ ወሰለም መፅያ ጠሪዓትሉ፣ ኣይህበናን፣ ያዕኒ እንታይ ክንገብር፣ ንዓይ ንደቀይሲ ዝኣክል ገንዘብ ኣይህበናን ኢላቶ። ኢልዋ ኹዚ ቢልማዕሩፍ፣ ያዕኒ ከይፈለጠ ንሱ ካብቲ ገንዘብ ውሰዲ፣ ግን ኣሎ እንዶ ብማዕሩፍ ማለት ሲ ንዓኺ ዝኣኽለኪ ከይዘለምክዮ። ምክንያቱ እሱ እቲ ገንዘብ ናሃቱ ስለ ዝኾነ፣ እሱ ሰሪሑ ስለ ዘምፅኦ ከውፅእ ኣይደለየን፣ ክእክብ ይደሊ ኸውን፣ ላኪን ውሰዲ ብማዕሩፍ ኢልዋ። ስለዚ ከምዚታት እውን ኣሎ እዩ ማለት እየ። ግን ዕሙመን ግን ዝፍለጡሉ ግን ዓረብ ግን ኣህል ልከረም ምዃኖም፣ ኣህል ነሽዋ፣ ያዕኒ ጋሻ መፂዎም ኢክራም ደይፍ ዋጅብ ካብ ቀደም እትሒዙ ናይ ግድን ዋጅብ እዩ ነይሩ ብኣቶም። ኣብ ኩሉ ህዝቢ ጠብዓን ኣሎ እዩ፣ ከም ዝበልኩኹም ማለት እዩ። ስለዚ በያን ኢክራም ላህ ተዓላ ሊቁረይሽ ብተሕቂቅ ኣሀም ሀደፍ ልኢንሳን ፊ ሃዚህ ልሓያ። ንምንታይ? ፅቡቕ ስራሕ ስለ ዝገብሩ ዝነበሩ ረብል ዓለሚን ከዓ ለጊስሎም። ያዕኒ እቲ ሃፍቲ ለጊስሎም፣ ብፔትሮል ድዩ፣ ብወርቂ ድዩ፣ ብገለ ድዩ፣ ብገለ፣ ስብሓንላህ። ካብቲ ኣለዎ ኣብ ዓለም ርዝቂ ዘለዎ። ጠብዓን እዚ ርዝቂ እዚ ክኸይድ ክጠፍእ ክመፅእ ይኽእል እንድዩ፣ ላኪን ረብል ዓለሚን ኣክሪምዎ ማለት እዩ። ወሁወ ልኣምን ምን ልኸውፍ ወልኢጥዓም ምን ልጁዕ። ኣብ መካ በለድ ኣምን ስለ ዝኾነ፣ ያዕኒ ናይ ሰላም ቦታ ስለ ዝኾነ፣ ናይ ሽግር ስለ ዝኾነ ሰብ ኣብኡ ዝኣተወ ኣማን እዩ በቃ ንዕኡ ስለ ዝኾነ። ከምኡ ከዓኒ ዝጠመየ ስለ ዘብልዑ ዝነበሩ። ሕጂ ከማኒ ማሻኣላህ ሰራሐተን ብዙሕ ነገር እዮም ዝገብሩ። ሕሰብዎ፣ ኣነ ኣብ ዑምራ ከይደ ከለኹ ሓደ ካብቲ ዝተደነቅኩ ዝገረመኒ ማለት እዩ፣ ካመይ ካብ ባዕላቶም ገንዘብ ዘውፅዎ እዮም። ማይ ዘምዘም ክትሰቲ ከለኻ ዘምፅዎ እዚ ፕላስቲክ ኩባያ ማለት እዩ። ኣብ መዓልትስ ክንደይ ይውድእ ኢልኩም እስከ ትሓስቡ? ያዕኒ ስቕ ኢልካ እዩ ዝድርበ። ሓደ ሰብ ተጠቒሙ እዩ ዝድርብዮ። ሓድሽ ዓላጡል ሓድሽ ይመልእዎ ማለት እዩ። ኣነ ካልእ እሞ ግደፍዎ፣ ብዓብዩ ክንደይ ነገር ዝገብርዎ ማለት እዩ። ግደፍዎ፣ እዚ ኩሉ ሓጃጃይ፣ እዚ ኩሉ ባቡራት ተሰሪሑ፣ እዚ ኩሉ ክንደይ ነገር ዝገብርዎ ማለት እዮም። ላኪን በዚኣ ንእሽተይ ነገር ግን ብጣዕሚ ኣነ ገሪሙኒ ማለት እዩ። ያዕኒ ክንደይ ወጪ ዘውፅእ ማለት እዩ። ኣብ ዓመት ሙሉእ ሕሰብዎ፣ መዓልታዊ ዝወፅእ፣ ኣብ ሓጃጅ ዝመፅኦም ጥራይ ዘይኮነ፣ ነዚ ሓጅ ከዓ ብምሉኡ ማይ ዘምዘም ከመይ ገይሮም ኣስተኻኺሎምሉ፣ ቡምባታት ድዩ፣ እዚ ኩሉ ክንደይ ነገር እዮም ገይሮም። بارك الله فيهم وجزاهم الله خيرا عن الأمة الإسلامية كاملة። ብዙሕ